ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ27 መስከረም ምስ ዋና ጸሓፊ ሕቡራት ሃገራት ባን ኪሙን ተራኺቦም። ኣብቲ ኣብ ከተማ ኒውዮርክ ኣብ ዝርከብ ማእከላይ ቤት ጽሕፈት ሕቡራት ሃገራት ዝተኻየደ ርክብ፣ ክልቲኦም ወገናት ኣብ ምድንፋዕ ምትሕግጋዝ ኤርትራን እቲ ውድብን ብድሆታት ሰላምን ምርግጋእን ኣብ ቀርኒ ኣፍሪቃ ከምኡውን ካልኦት ጉዳያት ብሰፊሑ ተመያይጦም። ዋና ጸሓፊ ሕቡራት ሃገራት ብተወሳኺ፣ ኤርትራ ኣብ ትግባረ ሸቶታት ዘላቒ ልምዓት እተካይዶ ንዘላ ጻዕሪ ድሕሪ ምትብባዕ፣ ብምኽንያት መበል 25 ዓመት ጽምብል ናጽነት ኤርትራ ንመንግስትን ህዝብን ዮሃንኡ ገሊጾም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ26 መስከረም ኣብ መበል 71 ኣኼባ ሓፈሻዊ ባይቶ ሕቡራት ሃገራት ንመርገጺ ኤርትራ ኣብ ዝተፈላለየ መዳያት ዘነጽር መደረ ኣስሚዑ ነይሩ እዩ። ጉዕዞ ትምህርታዊ ምዕባለ ንምቅልጣፍ ሓለፍቲ ትምህርትን ምምሕዳራትን ዳይናሚካዊ ናይ ምምእዛን ብቕዓትን ተበግሶን ክህልዎም መድረኻዊ ሕቶ ከም ዝኾነ ሚኒስተር ትምህርቲ ኣቶ ሰመረ ርእሶም ገሊጾም። ሚኒስተር ሰመረ ነዚ ዝገለጸ ንጥፈታት ኣካዳሚያዊ ትምህርቲ 2015 2016 ንምግምጋምን መደባት 2016 17 ንምብጋስን ብ29 መስከረም ኣብ ዝተኸፍተ ኣኼባ ኣብ ዘስምዖ መደረ እዩ። ኣብ ሃገራዊ መልቀቒ ፈተና ካልኣይን ማእከላይን ደረጃ ኣብያተ ትምህርቲ ዝረአ ዘሎ ትሑት ውጽኢት ንካሪኩለማዊ ብቕዓትን ትምህርታዊ ወፍርን ሃገርና ብድሆ ፈጢሩሉ ከም ዘሎ ዝጠቐሰ ሚኒስተር ሰመረ፣ ንምፍዋሱ ወሳኒ ተራ መምህር ንምርግጋጽ ብመጽናዕትታት ዝተደገፈ ጻዕሪ ይካየድ ከም ዘሎ ሓቢሮም። ንኤርትራ ኣብ ትምህርታዊ ዝምድናታት እውን ኣብ ተነጽሎ ንምእታዋ ዝግበር ሸርሕታት ኣካል ናይቲ ኩሉ መዳያዊ ገዚፍ ተጻብኦታት ከም ዝኾነ ብምጥቃስ ድማ፣ ብኣንጻር ናይዚ ምስ ዝተፈላለያ ዞባውያንን ኣህጉራውያንን ትምህርታውያን ትካላት ዝግበር ዝምድናታት ክዕንብብን ክሰፍሕን ጀሚሩ ምህላው ገሊጾም። ኣብዚ ንክልተ መዓልታት ዝቕጽል ኣኼባ፣ ክፍልታትን ጨናፍር ዞባታትን ቤት ትምህርቲ ዋርሳይ ይከኣሎ፣ ማእከል ሞያዊ ስልጠናታት ከምኡውን ካልኦት ወሃብቲ ደገፍ ኣካላት ናይቲ ሚኒስትሪ ጸብጻባቶምን መደባት ስርሖምን የቕርቡ ኣለዉ። ኣብ ዩኒቨርሲቲ ብራይተን ዓባይ ብሪጣንያ ንኣገልግሎት ትምህርቲ ኣብ ኤርትራ ብሓፈሻ ንገስጋስ ላዕለዋይ ትምህርትን ብድሆታትን ድማ ብፍላይ ዝምልከት ሰሚናር ተዋሂቦም። ንጸብጻብ ሃብቶም ፍረዝጊ ገረመስቀል ገረዝጊሄር ከቕርቦ እዩ። ዳይቨርሲቲ ሪሶርስስ ኢንተርናሽናል ዝተባህለ ኣብ ዓባይ ብሪጣንያ ዝመደብሩ ናይ ትምህርትን መጽናዕትን ማእከል ምስ ኮሌጅ ንግድን ስነ ቁጠባን ሓልሓለን ዩኒቨርሲቲ ብራይተንን ብምትሕብባር ንኣገልግሎት ትምህርቲ ኣብ ኤርትራ ብሓፈሻ ዕድላትን ብድሆታትን ላዕለዋይ ትምህርቲ ድማ ብፍላይ ዝምልከት ሰሚናር ወዲቡ። ዕላማ እቲ ብ26 መስከረም ዝተኻየደ ሰሚናር ኣድማዒ ናይ ምልውዋጥ ሓበሬታን ዘላቒ ርክባትን ባይታ ንምጥጣሕ ኮይኑ፣ ኣብ መንጎ ኤርትራውያን ምሁራትን ኣብ ተመሳሳሊ ዓውድታት ዝነጥፉ ወጻእተኛታት ምሁራትን ትካላት ትምህርትን መጽናዕታዊ ምርምራትን ናይ ምትሕግጋዝ መርበብ ንምስፋሕ እዩ። ኣብቲ ሰሚናር ብድሆታት መንግስታት ኣብ ምህናጽ ዓቕሚ ሰብ፣ ከምኡውን ርድኢት ትምህርቲ ቆልዑ ኣብ ኤርትራ ዘጠቓልሉ መጽናዕታዊ ወረቓቕትን መግለጽታትን ብምሁራት ቀሪቦም። ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርቲ ኤርትራ ፕሮፌሰር ታደሰ መሓሪ ኣብቲ ኣጋጣሚ ንገስጋስ ላዕለዋይ ትምህርቲ ኣብ ኤርትራን ብድሆታቱን፣ ከምኡውን ኣብ ወጻኢ ዝነብሩ ዜጋታት ኣብ ምምዕባል ዓቕሚ ሰብ ወገናቶም ተረኦም ንምብርካት ዝተሓንጸጸ ስትራቴጂ ዝምልከት መብርሂ ድሕሪ ምቕራብ፣ እቲ ኣጋጣሚ ኣብ መንጎ ኤርትራውያንን ወጻእተኛታትን ምሁራት ሓባራዊ ርድኢት ኣብ ምፍጣር ሓጋዚ ክኸውን ዘለዎ ጽኑዕ እምነት ገሊጹ። ብኻልእ ወገን ኣብ ኦክላንድ፣ ሳን ሆዜ፣ ሳን ፍራንሲስኮ፣ ሳንታ ሮዛን ሪችሞንድን ምዕራባዊ ዞባ ሕቡራት መንግስታት ኣሜሪካ ዝነብራ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ብ24 መስከረም ጉባኤ ኣካይደን። ጉባኤኛታት ሃገራዊ መደባት ልምዓት ንምዕዋትን ዕላማታት ማሕበር ንምስማርን ኣብ ዝግበር ዕማማት ኣበርክቶአን ንምዕዛዝ ከም ዝሰርሓ ብምግላጽ፣ ብዛዕባ ተሳትፎአን ኣብቲ ብደረጃ ኣሜሪካ ኣብ ዋሽንግተን ዲሲ ክቃናዕ ተመዲቡ ዘሎ ጉባኤ ሃገራዊ ማሕበር ደቂ ኣንስትዮ ኤርትራ ተዛትየን። ኣብ ንኡስ ዞባ ሰንዓፈ ኣብ ተራ ምውህሃድ ኣካላት መንግስትን ግንባርን ህዝብን ኣብ ምድንፋዕ ልምዓታዊ መደባት ዘተኮረ ርክብ ተኻይዶም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ተኽለ መብራህቱ ምስ ወከልቲ ህዝብን ካድራትን ኣብ ዝገበሮ ኣኼባ፣ ኣብ ኩሉ መዳያት ዝምዝገብ ዘሎ ገስጋስ ውጽኢት ውህደት ህዝብን ኣካላት መንግስትን ምዃኑ ጠቒሱ፣ መንእሰያት ብክብርታት ሕብረተሰቦም ንኽምልመሉ ህዝባዊ ግንባር ቀዳምነት ሂቡ ይሰርሓሉ ከም ዘሎ ሓቢሮም። ኣቦ መንበር ህግደፍ ኣብቲ ንኡስ ዞባ ኣቶ ህዝቅያስ ውህበት ብወገኑ፣ መንግስቲ በብከባቢኡ ውሕስነት መግብን ቀረብ ማይን ንምርግጋጽ ዘካይዶ ዘሎ ወፍሪ ንምዕዋት፣ ህዝቢ ብሓፈሻ፣ ኣባላት ህግደፍ ድማ ብፍላይ መሳርዖም ኣደልዲሎም ሱታፌኦም ከዕዝዙ ኣዘኻኺሮም። ተሳተፍቲ ብወገኖም፣ ንህሉው መድረኻዊ ኩነታት ዝገልጹ ሰሚናራት ቀጻልነት ክህልዎም፣ ኣብ ዝግፈትን ከሻዓትን ዝረአ ሕጽረት ዝስተ ማይ ፍታሕ ክናደየሉ፣ ምብራስ ኣግራብ መግትኢ ክግበረሉ ዝብሉን ካልኦትን ርእይቶታት ብምቕራብ፣ ዝውጠኑ መደባት ልምዓት ንምዕዋት ብዝለዓለ ክነጥፉ ምዃኖም ኣረጋጊጾም። ኣብ ማእከል ትካላዊ ብቕዓት ኤርትራ ዓቕሚ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንምሕያል ዝሕግዝ ስልጠና ተዋሂቦም። እቲ ስልጠና ኣብ ምድላው ዓመታዊ ውጥን ምሕደራ ገንዘብን ንብረትን፣ ብቕዓት ምሕደራን ምምሕዳርን፣ ግብራዊ መጽናዕቲ፣ ምልላይን ምክትታልን ተረባሕትን ካልእን ዘተኮረ እዩ። ካብ ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ኣብ ዝሃቦ ሓበሬታ፣ እቲ ስልጠና ኣብ ውህሉል ተመክሮ ተሳተፍቲ ዝምርኮስ ምንባሩ፣ ኣብ ባይታ ክትግበር ድማ መሪሕ ተራ ሃገራዊ ማሕበር ደቂ ኣንስትዮ ኤርትራ ከም ዘድሊ ብምሕባር፣ እቲ ማእከል ሞያዊ ምኽሪ ንምሃብ ወትሩ ድሉው ምዃኑ ገሊጾም። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ብጊደኣ፣ እቲ ስልጠና መቐጸልታ ናይቲ ዓቕሚ ኣባላት ክብ ንምባል ክሰላሰል ዝጸንሐ መደባት ኮይኑ፣ ብቕዓትን ኣፍልጦን ደቂ ኣንስትዮ ኣብ ምብራኽ ብዝሰፍሐ ከም ዝስርሓሉ ኣረጋጊጻ። ተሳተፍቲ ዝቐስምኦ ስልጠና ኣብ ስርሐን ሓጋዚ ስለ ዝኾነ፣ ቀጻልነት ክህልዎ ኣዘኻኺረን።